ሰላማት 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 የሕዋት፣ ሎማዓንቲ ሒዝናልኩም መፂና ዘለና ከመይ ጌርካ ሓደ ንእሽተይ ቁፅሪ ንዓብዪ ከመይ ጌርካ ትመቕሎ እዩ እቲ ኣስታይና። ቅድሚ ምጅማርና ግን ሳብስክራይብ ኣይትረስዑ። ንኣብነት ንጀምር። ንኣብነት 8 ዝተመቐሎ ን40 ንብል ማለት እዩ። ከምዚ እንድሕር ኢልና ክንደይ እዩ 8 ዝተመቐሎ ን40 ሲ ከመይ ጌርና ክንረኽቦ ንኽእል እቲ ቁፅሪ ብዘይ ካልኩሌተር ማለት እዩ። ብካልኩሌተር ክትሰርሖ ትኽእል ኢኻ ናይ ስሉጥ ማለት እዩ። ግን ብርእስኻ ኸ ከመይ ጌርካ ንካልኩሌተር ኦፍ ኮርስ ሰብ እንዲሰሪሕዋ ከመይ ጌርካ ክትሰርሖ እስካ ማለት እዩ። ከምዚኣ ምስ ንገብር እታ 8 እዚኣ ንገብራ ማለት እዩ። 40 ንገብር ሽዑ 40 ከዓ በዚ ነቐምጣ። ሽዑ 0 እንተ ጌርና ነቲኣ 8 ከዓ 0 ንውስኸላ ንምንታይ ብ40 ክትምቀለልና። ኣብታ ላዕሊ 0 ምስ ገበርና ሽዑ 80 ሕጂ ክምቀለልና ክእል እዩ። 80 ዝተመቐሎ ን40 እንተ ኢልና ሽዑ ፍሉጥ እዩ፣ 2 እዩ ማለት እዩ። እንድሕር 80 ቅርሺ ኣለካስ ን40 ሰባት እንድሕር ሂብካዮም ከ 2 ቅርሺ ይበፅሖ ማለት እዩ። እታ 2 ሽዑ እቲኣ ላዕሊ ንገብራ ማለት እዩ። ኣብዛ ላዕሊ ንገብራ እታ 2፣ ብድሕሩ 8 ዝተመቐሎ ን40 0.2 ይመፅእ ማለት እዩ። ኣብ ቆድኻ ብርእስኻ ከምዚ ጌርካ ተብሎ ማለት እዩ። 0.2 ይመፅእ። ከምዚ ኸ ንኣብነት 7 ዝተመቐሎ ን90 ንብል ማለት እዩ። ክንደይ 7 ን90 ሰባት እንተመቒልናዮ ኸ ክንደይ ይመፅእ ማለት እዩ። ንርኣዮ ክንደይ ምዃኑ፣ ከምዛ ጌርና ዝሰራሕናዮ ጌርና ኢና ንሰርሖ ማለት እዩ። ከምዚኣ ንገብር፣ እታ 90 እዚኣ ንገብራ፣ እታ 7 ከዓ ኣብቲኣ ንእትዋ ማለት እዩ። ካብኡ 0 ንገብር፣ 0 ንውስኸላ ንታ 70። 0 እንተጌርናላ ስቲል ክመቕሎ ኣይክእልን እዩ ማለት እዩ። ካልኣይ 0 ንውስኽ፣ ሽዑ ካብታ ላዕሊ ከዓ ካልኣይ 0 ንገብር ማለት እዩ። ከምዚኣ ምስ ገበርና ብድሕርኡ እንድሕር 790 መቒልናዮ፣ ሸሸውዓቲኦም እንድሕር ኮይኑ 630 እዩ ክወስዱ ማለት እዩ። እንድሕር ሸሸሞንቲኦም ኮይኑ ግን 720 እዩ። ሕጂ ግን እታ 630 ሸሸውዓቲኦም ማለት እዩ። ን90 ሰባት 700 ሸሸውዓቲኦም፣ እታ 7 እታ ላዕሊ ተቐምጣ ማለት ሸሸውዓቲኦም። ብድሕሩ ተጉድላ ነታ 700 ብ630 ተጉድላ ማለት እዩ። ሽዑ ተረፍ ኣለና ማለት እዩ። እንድሕር ሸሸውዓቲኦም ወሲዶም ካብ 700፣ 70 እንደገና ተረፍ ኣለና። ካብኡ 70 ከዓ እንድሕር መቒልናዮ ን90 ሰባት ክምቀል ስለ ዘይክእል 0 ንውስኸሉ፣ ሽዑ ከዓ 630 ሽዑ ከዓ ሸሸውዓቲኦም ማለት እዩ። ሕጂ እዚኣ እንድሕር ኣስተውዒልኩም እቲ ይደጋገም ኣሎ እቲ ቁፅሪ ማለት እዩ። ስለ ዝደጋገም ዘሎ ማለት እዩ ሓደ ዓይነት ስኢሉ 700 ከምዚ 630 ሽዑ 700 እቲ ቁፅሪ ሽዑ ከመይ ይመፅእ? 7 ዝተመቐሎ ን90 እንድሕር ኢልና 0 ነጥቢ ክንደይ ይመፅእ? 0.0777 ስቕ ኢሉ ይቕፅል ማለት እዩ። ኢንፊኒት ማለት እዩ። ከምኡ ስቕ ኢሉ ይቕፅል። መብዛሕትአን ካልኩሌተር ሽዑ የፀጋግዖ ማለት እዩ። 777 ሽዑ ተፀጋግዖ። ንምንታይ ሕጂ ኣብዚኣ ሕጂ ንምንታይ እዩ እቲ 8 ደኣ 8 ከመይ ኢሉ መፅዩ ትብል እንተልካ ተፀጋጊዑ እምበር 8 ምቃል ኣይመፀን ማለት እዩ። ስለ ዝተፀጋግዐ ከምኡ ኢሉ ዝመፅእ ማለት እዩ። ናይ ሎማዓንቲ ትሕዝቶና እዚ እዩ ነይሩ። የቐንየልና። ግን ሓንቲ ነገር ኣይትረስዑ፣ ሼር፣ ሳብስክራይብ፣ ላይክ ኣይትረስዑ። ኣብ ዝመፅእ ቪድዮና ናትና ተኸታተልቲ ምእንታን ክትኮኑ፣ ብዙሕ መሃርን ኣዘናጋዕን ዝኾነ ቪድዮታት ሒዝናልኩም ክንቀርብ ኢና። የቐንየልና። ሰሰናዩ፣ ክሳብ ንራኸብ።